በጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ሓድሽ ዓመት ክቐርብ ከሎ። ጸሓፊት ዮርዳኖስ ኣብርሃም። ሓድሽ ዓመት ክቐርብ ከሎ፣ ኩሉ ሰብ ኣብ ህይወቱ ምስቲ ሓድሽ ዓመት ሓድሽ ህይወት ክምስርት፣ ጽቡቕ ባህርያት ከማዕብል፣ ሕማቕ ባህርያት ድማ ከወግድ ኩሉ ግዜ ምስ ተሸባሸበ እዩ። ስለዚ እምበኣር፣ ናይ ሎማዓንቲ ጽሕፍቲ ብዛዕባ ኣብቲ ንለውጢ ንገብሮ ጻዕርን ተበግሶን ክሕግዙና ዝኽእሉ ሜላታት እያ ክትከውን። እዚ ሜላታት ካብ መጽሓፍ ኣቶሚክ ሃቢትስ ዝተወስደ እዩ። ተገዲስኩም ተጠቐሙሉ። ኣብ ህይወትካ ወይ ኣብ ህይወትኪ ዝኾነ ዓይነት ለውጢ ንኽትገብር፣ ነዘን ኣርባዕተ ሜላታት ተኸተል። ጽቡቕ ልምዲ ንምምዕባል ክንክተሎ ዘለና ሜላታት። ቀዳማይ፣ ንጹር ግበሮ። ንጹርነት ኣገዳሲ እዩ። ነቲ ክትገብሮ እትደሊ ነገር ንጹር ዕለት፣ ሰዓትን ቦታን ፍለየሉ። ነዚ ክንገብር ሓደ ካብቲ ክሕግዘና ዝኽእል ሜላታት ሃቢት ስታኪንግ ዝበሃል ሜላ እዩ። እዚ ማለት ነቲ ክትገብሮ ትደሊ ዘለኻ ሓድሽ ነገር ምስ ሓደ ኩሉ ግዜ ትገብሮ ነገር ምጽጋዕ ማለት እዩ። ነቲ ኩሉ ግዜ ትገብሮ ነገር ምስ ገበርካ፣ ደድሕሪኡ ነቲ ክትገብሮ ትደሊ ዘለኻ ሓድሽ ነገር ግበሮ። እዚ ሜላ እዚ ነቲ ክተማዕብሎ ትደሊ ዘለኻ ሓድሽ ልምዲ ንጹር ግዜ፣ ቦታን ሰዓትን ንኽትህቦ ክሕግዘካ እዩ። ካልኣይ፣ ሰሓቢ ግበሮ። እቲ ክተማዕብሎ ትደሊ ዘለኻ ልምዲ ክትገብሮ ደስ ዘይብለካ፣ ግን ግድን ክትገብሮ ዘለካ ነገር እንተኾይኑ፣ ቴምፕቴሽን ባንድሊንግ ዝበሃል ሜላ ተጠቀም። እዚ ማለት ንሓደ ኩሉ ግዜ ትገብሮ፣ ክትገብሮ ደስ ዝብለካ ነገር ምስቲ ክትገብሮ ዘይትደሊ ግን ክትገብሮ ዘለካ ነገር ምሕዋስ ማለት እዩ። ንኣብነት፣ ስፖርት ወይ ፊልም ምርኣይ ደስ ዝብለካ እንተኾይኑ፣ እሞ ክተጽንዕ እውን ዝግብኣካ ወይ ኣለካ እንተ ደኣ ኮይኑ፣ ቅድሚ ስፖርት ምርኣየይ ፍርቂ ሰዓት ከጽንዕ እየ። እንተዘየጽኒዐ ግን ፊልም ወይ ስፖርት ኣይርእን እየ። ወይ ዜና ምስማዕ ደስ ዝብለካ እንተኾይኑ እሞ፣ ግን ስፖርት ክትሰርሕ ኣለካ እንተኾይኑ፣ ስፖርት እናሰራሕኩ ጥራይ ዜና ክሰምዕ እየ ኢልካ መደባትካ ክትሰርዕ ትኽእል ኢኻ። እዚ ክልተ ጥቕምታት ኣለዎ። ሓደ፣ ምእንቲ ነቲ ትፈትዎ ነገር ንኽትገብር ኢልካ፣ ነቲ ዘይትፈትዎ ነገር ግን ክትገብሮ ዘለካ ነገር ንኽትገብሮ ክትተባባዕ ዝለዓለ ዕድል ኣለካ። ካልኣይ ድማ፣ ድሕሪ ግዜ ኣእምሮኻ ነቲ ዘይትፈትዎ ነገር ምስቲ ትፈትዎ ነገር እናተኣሳሰሮ ስለ ዝኸይድ፣ ነቲ ነገር ክትፈትዎ ክትጅምር ኢኻ። ሳልሳይ፣ ቀሊል ግበሮ። ደቂ ሰባት መዓልታዊ ክንጥቀመሉ ንኽእል ዝተወሰነ መጠን ኢነርጂ፣ ጸዓት እዩ ዘለና። ኣእምሮና ድማ ነዚ ጸዓት ንኣገዳሲ ነገር ጥራይ ንኽንጥቀመሉ ክዕቅቦ እዩ ዝደሊ። እዚ ማለት፣ ካብቲ ክንለምዶ ንደሊ ዘለና ሓድሽ ነገር፣ እቲ ለሚድናዮ ዘለና ስለ ዝቐልልን ጸዓት ስለ ዘይሓትትን፣ ኣእምሮና ኩሉ ግዜ ነቲ ዝለመድናዮ ነገር ክንገብር እዩ ዝደፍኣና። ባህሪ ናይ ኣእምሮና ከምዚ ስለ ዝኾነ፣ ዝኾነ ለውጢ ክንገብር ክንጅምር ከለና፣ ብንእሽተይን ብዙሕ ጻዕሪ ዘይሓትትን መንገዲ ክንጅምር ኣለና። ከቢድ ወይ ዓቢ ነገር እንተ ደኣ ኮይኑ፣ ኣእምሮና ብቐሊሉ ክንገብሮ ኣይከፍቅደልናን እዩ። እዚ ማለት፣ መጽሓፍ ኣንቢብካ ዘይትፈልጥ እንተኾይንካ፣ እሞ ምንባብ ክትጅምር ትደሊ እንተ ደኣ ኣለኻ፣ ኣብ መዓልቲ ሓንቲ ገጽ ከተንብብ ጥራይ መደብ ኣውጽእ። ወይ ስፖርት ክትሰርሕ እንተኾይንካ፣ መደብካ ኣብ መዓልቲ 100 ፑሽ ኣፕ ክገብር እየ ኢልካ ኣይትበገስ። ኣብ ክንድኡ፣ ሓሙሽተ ፑሽ ኣፕ ክትገብር መደብ ኣውጽእ። ቀደም ብደቂቕ ልምዲ ጀመር። ደሓር እናወሰኽካሉን እናመሓየሽካዮን ክትከይድ ትኽእል ኢኻ። ራብዓይ፣ ዘሐጉስን ዘዕግብን ግበሮ። ነዚ ንምግባር ሃቢት ትራኪንግ ዝበሃል ሜላ ተጠቀም። እዚ ማለት ነቲ ዘውጻኻዮ መደባት ትገብሮ ኣለኻ ዶ የለኻን ዝቆጻጸር መዐቀኒ ክትጥቀም ኣለካ ማለት እዩ። እዚ ማለት ነቲ ክትገብሮ ትደሊ ዘለኻ ነገር ብንጹር ብምጽሓፍ፣ ኣብ ጎኑ በብመዓልቱ፣ ኣብቲ ዘተግበርካዮ መዓልቲ የስ፣ ኣብቲ ዘየተግበርካዮ መዓልቲ ድማ ኤክስ እናገበርካ ክትቆጻጸሮ ኣለካ ማለት እዩ። እዚ ክልተ ጥቕምታት ኣለዎ። ሓደ፣ ኩሉ ግዜ የስ ክንገብር ከለና፣ ዝመደብናዮ ነገር ብምትግባርና ርእሰ ተኣማንነት ስለ ዝፈጥረልና፣ ኣብ ልዕሊ ህይወትና ቁጽጽር ዘለና ኮይኑ ስለ ዝስምዓና፣ እዚ ድማ ኣዝዩ ደስ ዘብል ስምዒት ስለ ዝኾነ፣ መመሊስና ክንገብሮ ክንደሊ የተባብዓና። ካልኣይ ድማ፣ ዝበዛሕትና ሰባት ኣብ ገዛእ ርእስና ቅኑዕ ዝኾነ ኣረኣእያ ኣይኮነን ዘለና። ካብቲ ዝኾንናዮ ንላዕሊ ዝነፋዕናን ነብስና ንቆጻጸር ሰባት ምዃንና ኢና ንነብስና ክነእምና ንደሊ። እዚ ናይ ምቁጽጻር ሜላ ሓቀኛ ምስልና ጎሊሑ ንኽረኣየና ክሕግዘና እዩ። ሕማቕ ልምድታት ንምውጋድ ክንክተሎም ዘለና ሜላታት። ምግጣም ናይዞም ኣቐዲሞም ዝተጠቕሱ ሜላታት እዮም። ቀዳማይን ካልኣይን፣ ካብ ከባቢኻ ርሕቆን ዘይሰሓቢ ግበሮን። እዚ ማለት ዕላማኻ ጥዕና ዘለዎ መግቢ ምብላዕ እንተኾይኑ፣ እቲ ክትበልዖ ዘይትደሊ መግቢ ኣብ ገዛኻ ፈጺሙ ክህሉ የብሉን። ነቲ ክትገብሮ ዘይትደሊ ነገር ክትገብሮ ዝዕድሙኻ፣ ዝደፋፍኡኻ ሰባት እንተኾይኖም፣ ካብ ከባቢኦም ተኣለ ወይ ምስኦም ዘለካ ርክብ ኣዚኻ ውሕዶ። ብኣንጻሩ፣ እቲ ክትኮኖ ትደሊ ዘለኻ ልምዲ ምስ ዘለዎም ሰባት ተመሓዞ። ከባቢና ብህይወትና ዓቢ ጽልዋ እዩ ዘለዎ። ነቲ ከተማዕብሎ ትደሊ ልምዲ ብቐሊሉ ዝገብርዎ ሰባት ኣብ ከባቢኻ እንተልዮም፣ ንስኻ እውን ንዕኦም ክትመስልን ነቲ ልምዲ ከተማዕብልን ዘለካ ተኽእሎ ዓቢ ምዃኑ ብዙሓት መጽናዕትታት ዘረጋገጽዎ ሓቂ እዩ። ሳልሳይ፣ ከቢድ ግበሮ። ከምቲ ኣቐዲምና ዝጠቐስናዮ፣ ኣእምሮና ካብቶም ዘለውዎ ምርጫታት እቲ ዝቐለለ ነገር ክንገብር እዩ ዝመርጽ። ስለዚ፣ ከተወግዶ ትደሊ ዘለኻ ልምዲ ብብዝሒ ቲቪ ምዕዛብ እንተ ደኣ ኮይኑ፣ ነታ ቲቪ ካብ ቦታኣ እለያ። ግድን ክትከታተሎ ዘለካ ኣገዳሲ መደብ ክህሉ ከሎ፣ ሽዑ ጥራይ ተጠቐመላ። ተጠቂምካ ምስ ወዳእካ፣ መሊስካ ካብ ቦታኣ እለያ። ብኣንጻሩ፣ ነቲ ኣብ ቲቪ ክትርኢ ተሕልፎ ዝነበርካ ግዜ ክትገብሮ ትደሊ ዘለኻ ሓድሽ ልምዲ፣ ኣብ ቀረባን ብቐሊሉ ክትገብሮ ከም ትኽእልን ጌርካ ኣዳልዎ። ራብዓይ፣ ዘየሐጉስ፣ ዘየዕግብ ግበሮ። ከምቲ ኣብ ላዕሊ ተጠቒሱ ዘሎ፣ ነቲ ከተወግዶ መደብ ኣውጺእካ ዘለኻ ነገር መቆጻጸሪ ግበረሉ። ምሸት ምሸት ገይረዮ ዶ ኣይገበርክዎን ኢልካ የስ ወይ ኤክስ ክትገብር ከለኻ፣ እንተዘይጌርካዮ ሕማቕ ስለ ዝስምዓካ፣ ኣእምሮና ድማ ንዘቐንዝወናን ሕማቕ ስምዒት ዝፈጥረልናን ነገር ክንደግሞ ስለ ዘየተባብዓና፣ እቲ ቃንዛ ነቲ ልምዲ ከተቋርጾ ክሕግዘካ እዩ። ኖት፣ ነዚ ኩሉ ንኽንገብር መጀመርታ ንዝተወሰነ መዓልታት መዓልታዊ ንጥፈታትና ብደቂቕ ምክትታል ኣገዳሲ እዩ። ምኽንያቱ ገሌና ግዜና ብልክዕ ኣበይ ይጠፍእ ኣሎ፣ እቶም መዓልታዊ ንገብሮም ንጥፈታት ኣብ ህይወትና እንታይ ዓይነት ጽልዋ ኣለዎም ኣስተብሂልናሉ ኣይንፈልጥን ኢና። ብተወሳኺ፣ ወላ እውን ነዚ ተጠቒሱ ዘሎ ሜላታት ብምጥቃምና፣ ልምድታት ብቐሊሉ ዝስበሩን ዝስርሑን ኣይኮኑን። ጻዕሪ ይሓቱ እዮም። ስለዚ ንዝተወሰነ ግዜ እቶም ልምድታት ክፋል ናይ ህይወትና ክሳብ ዝኾኑ ቁሩብ ምጽማምን ነብስኻ ምግታእን ኣገዳሲ እዩ። ርሑስ ቅንያት ሓድሽ ዓመትን በዓል ልደትን። ጸሓፊት ዮርዳኖስ ኣብርሃም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሓደ መዓልቲ ኣቦን ወድን ክዛወሩ ኣብ ዝወጽሉ እዋን፣ ወዱ ከምዚ ክብል ተዛረቦ። "ባባ፣ ንቀዳደም፣ ዝቐደመ ድማ ይዕወት" በሎ። ኣቦኡ ድማ ብሓሳቡ ተሰማምዐ እሞ፣ ክጎዪ ተበገሱ። ቁሩብ ድሕሪ ምጉያዮም፣ ኣቦኡ ጠጠው በለ። ናይ ኣቦኡ ጠጠው ምባል ዘሻቐሎ ወዱ፣ እንታይ ከም ዝኾነ ሓተቶ። ኣቦኡ ድማ፣ "ጸጸር ኣብ ሳእነይ ስለ ዝኣተወኒ እየ" ክብል መለሰሉ። ወዱ ፍሽኽ ብምባል፣ "ኣነ እውን ኣትዩኒ ኣሎ፣ እንተኾነ ግን ግዜ የብለይን፣ በቃ ግዜ የብለይን ንኸውጽኦ" ኢሉ መንገዱ ቀጸለ። ኣቦኡ ድማ ነቲ ጸጸር ኣውጺኡ ሰዓቦ። ድሕሪ ቁሩብ ምጉያዮም ንወዱ እቲ ጸጸር ከሸግሮን ቃንዛ ክገብረሉን ጀመረ። ፍጥነቱ ድማ ብኡ ንብኡ ቀነሰ። ኣቦኡ ድማ ኣርኪቡ ሓለፎ። ወዱ ግን ብቓንዛ ክቕጽል ኣይከኣለን። ክጎዪ ከም ዘይክእል ድማ ብዓውታ ጨደረ። ነዚ ዝሰምዐ ኣቦኡ ተመለሰ እሞ እግሪ ናይ ወዱ ብደም ጨቅዩ ረኣየ። ብድሕሪኡ ንወዱ ንገዛ ሒዝዎ ተመልሰ እሞ እግሩ ከም ዝሕከም ከኣ ገበረ። ከምዚ ድማ በሎ፣ ኣብ ህይወትና ጸገማት ከጋጥሙና እንከለዉ ቀልጢፍና እንተዘይኣሊናዮም መሊሶም የበኣእሱልና እምበር ሽግርና ኣይፈትሑልናን እዮም። ስለዚ ንስኻ ኸኣ መጀመርያ ጸጸር እንተትውጽኦ ነይርካ፣ እዚ ሕጂ መጺእካ ዘሎ ጸገም ኣይመጋጠመካን። ወላ እኳ ንኣሽቱ ይኹኑ፣ ሕጂ ግዜኦም ኣይኮነን ኢልና ክንገድፎም የብልናን። ምኽንያቱ ደሓር ካብኡ ንላዕሊ ዓብዮም ክመጹና ስለ ዝኽእሉ። ከምኡ ድማ ንውድቀትና ከቀላጥፍዎ ዓቢ ተኽእሎታት ኣሎ፣ ክብል ኣቦ ንወዱ ምኽሪ ለገሰሉ። ክንዕወት ኢልና ምስ ቃንዛና ንጎይን ንጓዓዝን እንተ ደኣ ሃሊና፣ ኣብቲ መንገዲ ዓወት ከይበጻሕና ክንወድቕ ንኽእል ኢና። ወላ እኳ ደቀቕቲ ጸገማት ኮይኖም እንተተራእዩና፣ እናዓበዩ ምስ ከዱ ግን ጠንቂ ውድቀትና ክኾኑ ይኽእሉ እዮም። እቲ ክንጅምር ከለና ዝሓሰብናዮ ዓወት ድማ ከይበጻሕናዮ ሕልሚ ኮይኑ ይተርፍ። ስለዚ ኣብ ጉዕዞ ህይወትና ንዘጋጥሙና ንኣሽቱ ዝመስሉ ጸገማት ግን ከኣ ምስ ግዜ ጠንቂ ናይ ዘይምዕዋትና ዝኾኑ ነገራት ግዜ ከይወሰድና ክንኣልዮም ይግባእ። ምንጪ፣ ዴር ቱ ዱ ሞቲቬሽን ብሰምሃር ተኽለማርያም። ሬድዮ ኤረና፣ ናጻ ድምጺ ኤርትራውያን። ኣርባዕተ ዕላማታት ናይ ስነ ልቦና። ብዓወት ሃይለ። ስነ ልቦና ዝብል ዓውደ ትምህርቲ ሰብ ካብ ዝነበረሉ ግዜ ኣትሒዙ ዝነበረ እኳ እንተኾነ፣ እዚ ሎሚ ዓለምና ስነ ልቦና ኢላ ትጽውዖ ዓውደ ትምህርቲ ግን ኣብ ቀረባ ግዜ ዝተወልደ እዩ። ንመጀመርታ ግዜ ስነ ልቦና ገዛእ ርእሱ ክኢሉ ከም ሓደ ዲፓርትመንት ኮይኑ ክፍለጥ ዝጀመረሉ ኣብ 1879 ዓመተ ምህረት እዩ። ዝበዝሑ ሰባት ናይ ስነ ልቦና ኣቦ መን እዩ ኢልካ እንተሓቲትካዮም፣ ሲግመንድ ፍሮይድ እዮም ዝብሉኻ። እቲ ሓቂ ግን ንሱ ኣይኮነን። ሲግመንድ ፍሮይድ ናይ ስነ ኣእምሮኣዊ ትንተና፣ ሳይኮኣናላይስ ኣቦ እዩ። ናይ ስነ ልቦና ኣቦ ብሳይንሳዊ ዓይኒ ግን ተወላዲ ጀርመን ዝኾነ፣ ንመጀመርያ ግዜ ስነ ልቦና ብናይ ሳይንሳዊ ስልቲ ኤክስፔሪመንታል ሳይኮሎጂ ንኽጽናዕ ዝገበረ ዊልሄልም ውንድት እዩ። ስነ ልቦና ኣዝዩ ክፍለጥን ክስርሓሉን ዝጀመረ ድሕሪ ካልኣይ ኲናት ዓለም እዩ፣ 1939 ክሳብ 1945። ከም ዝፍለጥ ናይ ዴሳዊ ስነ ሓሳብ፣ ኮሙኒዝም ኣይዲዮሎጂ ዝፈጠሮም ዘይሃሱ በሰላታት ኣብ ኣእምሮ ብዙሓት ናይቲ ዘመን ሰባት ተሳኢሉ እዩ ተሪፉ። ካብዚ ኣንጻር ብሰንክቲ ዝነበረ መሪርን ኣስካሕካሕን ዝኾነ ኩነታት ብዙሓት ሰባት ኣእምሮኦም ክስሕቱን ስምዒታቶምን ስነ ልቦንኦምን ብዝኸፍአ ደረጃ ኣብ ዝተጎድኣሉ ግዜ ስነ ልቦና፣ ሳይኮሎጂን ስነ ኣእምሮ፣ ሳይካትሪ ልዑል ኣቓልቦ እዮም ክረኽቡ ጀሚሮም። ብዝኾነ ከየንውሓልኩም ካልእ መዓልቲ ብዛዕባ ታሪኽ ኣመጻጽኣ ስነ ልቦና ስፍሕን ዕሙቕን ብዝበለ መልክዑ ክምለሶ እየ። ሎሚ ግን እተን ኣርባዕተ ናይ ስነ ልቦና ዕላማታት ሕጽር ብዝበለ መልክዑ ክንርኢ ኢና። ኣርባዕተ ዕላማታት ስነ ልቦና። ሓደ፣ መግለጺ። እንታይ ማለት ዋት። እዚ ማለት ብዛዕባ ኣተሓሳስባኻን ስምዒታትካን ጠባይካ፣ ማሕበራዊ ዝምድናኻን መግለጺታት ክትህብ ምኽኣል እዩ። ቅድሚ ዝኾነ ይኹን ሓደ ናይ ስነ ልቦና በዓል ሞያ ዝሓቶ፣ እስከ ንገረኒ ውሽጥኻ እንታይ ይስምዓካ ዘሎ? ኣስተውዕል፣ እንታይ እዩ ዝስምዓካ ዘሎ ኢሉ እዩ ዝሓትት እምበር፣ ስለምንታይ ይስምዓካ ኣሎ ኣይበለን። እቲ መጀመርታ ዕላማ ናይ ስነ ልቦና ብዛዕባ ኩለንትናዊ ህይወት ወዲ ሰብ መግለጺ ምሃብ እዩ። እዚ ማለት፣ እስኪ ነብስኻ ግለጽ፣ እንታይ ዓይነት ኣተሓስባ፣ ጠባይ፣ ኣዘራርባ፣ ምስ ሰባት ዘለካ ዝምድና፣ ስለ ገዛእ ርእስኻ ዘለካ ግምት፣ ስለ ህይወት ዘለካ ኣረኣእያ፣ እንታይ ኢኻ ትኸውን ዘለኻ፣ እንታይ ኢኺ ትኾኒ ዘለኺ? እስኪ ነዚኦም መልሶም። ክልተ፣ መብርሂ። ስለምንታይ? ዋይ። እታ ካልኣይቲ ዕላማ ናይ ስነ ልቦና፣ ስለምንታይ ንትብል ሕቶ መልሲ ምንዳይ እዩ። ስለምንታይ ኢኻ ትጭነቕ፣ ትበሳጮ፣ ትሓርቕ፣ ባዶነት ይስምዓካ፣ ኣደዳ ወልፍን መስተን ትኸውን፣ ነፍሰ ቅትለት ክትፍጽም ትሓስብ፣ ምስ ሓዳርካን ቤተሰብካን ስኒት ትስእን፣ ነፍቃሪትካ ንበዓልቲ ቤትካ ከምኡውን ንበዓል ቤትኪ ከተሳቒ ትውዕል። ወዘተ። ስለምንታይ እዩ መበገሲኡ ኸ እንታይ እዩ ኢልካ ሓቲትካ፣ እቲ ሓቀኛ ጠንቂ ምልላይ ሓደ ካብቲ ዕላማ ናይ ስነ ልቦና እዩ። ሰለስተ፣ ትንበያ፣ ከምዚ እንተቐጺሉ። ፕሪዲክሽን። ስነ ልቦና ስለምንታይ ዝብል ሕቶ ምስ መለሰ፣ ብዘይ ወዓል ሕደር ናብ ትንበያ እዩ ብቕጽበት ዘምርሕ። እዚ ማለት፣ ሓደ ሰብ ስለምንታይ ኣብ ናይ ሓሽሽን ዕጸ ፋርስን ፖርኖግራፊ ወይ ሴክስ ኣዲክሽን ክኣቱ ክኢሉ ድሕሪ ምስ ተጸንዐ፣ ብኸምዚ ዘለዎ እንተቐጺሉ ኣብ ምንታይ ዓይነት ህይወት ክወድቕ ከም ዝኽእል ይትንትን። ኣብ ውልቃዊ ህይወትና ክንሓቶ ዘለና እንተሃልዩ፣ በዚ ከምዚ ዘለኽዎ እንተቐጺለስ መወዳእትኡ ኸ እንታይ እዩ ክኸውን ኢልካ ምሕታት ኣገዳሲ እዩ። ምኽንያቱ እቲ ዝኸፍአ ነገር ከይመጸ እንከሎ ብኣግኡ ንኽንቅየርን ንኽንእረምን ስለ ዝሕግዘና። ኣርባዕተ፣ ምቕያርን ምቁጽጻርን፣ ቸንጅ ኤንድ ኮንትሮል። እቲ ራብዓይን ናይ መወዳእታን ዕላማ ናይ ስነ ልቦና፣ ነቲ ኣጉልን ጎዳእን ዝኾነ ኣተሓሳስባ፣ ስምዒት፣ ዝሓንገደ ጠባይን ወልፍታትን፣ ዝንቡዕ ኣመለኻኽታን፣ ስምምዕ ዘይብሉ ቤተሰባውነት፣ ሓዳርን ፍቕራዊ ህይወትን ከመይ ጌርካ ናብ ንቡርን ጥዑይን ትመልሶ ዝብል እዩ። ብሕጽር ዝበለ ዕላማ ናይ ስነ ልቦና ነዚ ይመስል። ንዝያዳ ፍልጠት ግን ናይ ስነ ልቦና መጻሕፍታት ምንባብ ይምከር። ኩለንትናዊ ለውጢ ንኩለንትናዊ ዕቤት። ብዓወት ሃይለ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።